ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ሎማዓንቲ መደበይ ክኣቱ። ኣብ ናይ ሎማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፂአ ኣለኹ። ናይ ሎማዓንቲ መደበይ ዘልዕሎ ብዙሓት ሰባት ዘልዕልዎ ሕቶ እዩ። ዋላ እኳ ሓፂር መትሎ ሃሊና ከመይ ጌርና ብሉፅ ናይ ፆታዊ ርክብ ግዘ ከነሕልፍ ንኽእል፣ ከምኡ እውን ናብ ናይ ፆታዊ ርክብ ዕግበት ክነብፅሐን ንኽእል ኢልኩም ንትሓቱ ደቂ ተባዕትዮ መልሲ ዝኸውን መደብ ሒዘልኩም መፂአ ኣለኹ። ኣፍቃሪት ወይ ድማ በዓልቲ ሓዳር እንዳሃለወኩም በዚ ናይ መትሎኹም ሳይዝ ኮንፊደንስኹም ዝወረደ ደቂ ተባዕትዮ እዚ መደብ እዚ ክሓልፈኩም ኣይግባእን። ኮንፊደንስኹም ወሪዱ ናይ ፆታዊ ርክብ ድሌትኩም ናይ ምቕናስን ናብ ግብረ ሕቡእ ከምኡ እውን ካልኦት ዝተጋገዩ ልምድታት ትኣትውሉ ኣጋጣሚታት ኣሎ። 95% ዝኾኑ ደቂ ተባዕትዮ ዋላ እኳ ዕብይ ዝበለ መትሎ እንዳሃለወኩም ናይ መትሎኹም ሳይዝ ክውስኽ ትደልዩ ኢኹም። እዚ ዘርእዮ እንታይ እዩ? ደቂ ተባዕትዮ ብናይ መትሎኦም ሳይዝ ናብ ዘየድሊ ጭንቀት ትኣትዉ ከም ዘለኹም እዩ። ስለ ዝኾነ ንእስ ዝበለ መትሎ ዘለኩም ደቂ ተባዕትዮ እንታይ ክትገብሩ ከም ዘለኩም፣ እንታይ ዓይነት ናይ ፆታዊ ርክብ ናይ ፖዚሽን ዓይነታት ክትጥቀሙ ከም ዘለኩም፣ ከምኡ እውን በዚ ሓፂር መትሎኹም ብሉፅ ኣዕጋባይ ናይ ፆታዊ ርክብ ክተሕልፉ ከም ትኽእሉ ክንርኢ ኢና። እስካብ ናይ መደበይ ፍጻመ ሓቢርኩምኒ ጽንሑ። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደወል ምልክት ብምንካእን ዝተፈላለዩ ናይ ፆታዊ ርክብ፣ ናይ ጥዕና፣ ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ኣሕዋትና በጺሑ ትምህርቲ ንኽረኽብሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ፈለማ ንሪኦ እንታይ እዩ? ዝተፈላለዩ መጽናዕትታት ከም ዝሕብርዎ ሓደ ወዲ 3.5 ኢንች ማለት እውን 9.5 ሴንቲሜትር ከባቢ ቁመት መትሎ እንተሃልይዎ ኖርማል ዝኾነ መትሎ ሳይዝ ከም ዘለዎ ይሕብሩ እዮም። እዚ ናይ መትሎ ሳይዝ ድማ ካልኦት ጸገማት ንኣብነት መትሎ ደው ናይ ዘይምባል ጸገም እንተዘይሃልይኩም በዚ ናይ መትሎ ሳይዝ ነፍቃሪትኩም ወይ ድማ ንበዓልቲ ቤትኩም ናብ ናይ ፆታዊ ርክብ ዕግበት ጸግዒ ክተብጽሕዋ ከም ትኽእሉ መጽናዕትታት ይሕብሩ እዮም። ስለ ዝኾነ ነዚ ምስ ረኣና ዋላ ሓፂር መትሎ ሃልይኩም እንታይ ዓይነት ሜላታት ተጠቒምኩም ክተዕግብወን ከም ትኽእሉ ክንርኢ ኢና። እቲ ቀዳማይ ንሪኦ ዝተፈላለዩ ናይ ፆታዊ ርክብ ናይ ፖዚሽን ዓይነታት ክትጥቀሙ ከም ዘለኩም እዩ። ዝተፈላለዩ ናይ ፆታዊ ርክብ ናይ ፖዚሽን ዓይነታት እንተዘይተጠቒምኩም ዋላ እኳ ገጅፍ መትሎ ይሃልኹም ክተዕግብወን ኣይትኽእሉን። ንኣብነት ንሓፂር መትሎ ካብ ዝምችዉ ናይ ፆታዊ ርክብ ናይ ፖዚሽን ዓይነታት ዶጊ ስታይል እዩ። ዶጊ ስታይል ንብሎ እታ ጓል ኣንስተይቲ ተንበርኪኻ ነእዳዋ ናብ ቅድሚት ሰዲዳ ብምጉዝጓዝ ብድሕሪታ ኮይንካ ክትፍጽሞ ትኽእሎ ናይ ፆታዊ ርክብ ናይ ፖዚሽን ዓይነት እዩ። እዚ ናይ ፆታዊ ርክብ ናይ ፖዚሽን ዓይነት ንሓፂር መትሎ ብኸመይ መንገዲ እዩ ዝጠቅም ክትብሉ ትኽእሉ ኢኹም። ኩሉ ሻዕ ኣብ ዝተፈላለዩ መደባተይ ከም ዝሕብረልኩም ንደቂ ኣንስትዮ ናብ ናይ ፆታዊ ርክብ ዕግበት ንምብጻሕ ዝሕግዝኹም ክንክኡ ዘለዎም ክፋላት ብልዕተን ኣለዉ። እቲ ኣገዳሲ ድማ ጂስፓት ንብሎ ክፋል ብልዕተን እዩ። ጂስፓት ዝርከብ ብውሽጣዋይ ክፋል ብልዕተን እንትኾን ንጂስፓት ብደንቢ ጌርኩም ብመትሎኹም እንተነኻኺእኹሞን እንተሓሳሲኹሞን ናብ ናይ ፆታዊ ርክብ ዕግበት ብቐሊሉ ክተብጽሕወን ትኽእሉ ኢኹም። ንእሽተይ መትሎ ይሃልኹም። ንጂስፓት ብደንቢ ጌርኩም ትነኽእሉ ናይ ፖዚሽን ዓይነት ድማ ዶጊ ስታይል እዩ። ብፍላይ ድማ ኣፍቃሪትካ ኣብ ሕቖኣ ከባቢ ብደንቢ ጉንብስ ኢላ ኣጥዋታ ናብ መደቀሲኹም ዓራት ቅርብ ኣብ ተብለሉ ግዘ ዝበለጸ ንጂስፓት ክትነኽኦ ትኽእል ኢኻ። እዚ ድማ ብቐሊሉ ናብ ልዑል ዝኾነ ናይ ፆታዊ ርክብ ዕግበት ብሓፂር መትሎኹም ንኽተብጽሕወን ዝጠቕመኩም እዩ። ስለ ዝኾነ ሓፂር መትሎ እንተሃልይኩም ነዚ ፖዚሽን ብደንቢ ጌርኩም ክትጥቀምሉ ኣለኩም። ኣብ መበል ካልኣይ ንሪኦ ሓሳብ ድማ ነፍቃሪትካ ወይ ድማ ንበዓልቲ ቤትካ ንፆታዊ ርክብ ምድላው እዩ። ቅድሚ ፆታዊ ርክብ ሰውነተንን ኣእምሮአንን ንፆታዊ ርክብ ድልው ክኸውን ኣለዎ። ቀልጢፍኩም ናብ ፆታዊ ርክብ ትኣትዉ እንተኾይንኩም ቀልጢፍካ ናይ ምውዳእ ጸገም ከጋጥመኩም ይኽእል እዩ። ስለ ዝኾነ ቅድሚ ናብ ፆታዊ ርክብ ምእታውኩም ስምዒተን ድሌተን ከለዓዕሉ ዝኽእሉ ነገራት ክትገብሩ ኣለኩም። ንኣብነት ቅድሚ ፆታዊ ርክብ ፆታዊ ርክብ ትፍጽምሉ ኢንቫይሮንመንት ማለት እውን መደቀሲ ክፍልኹም ክኸውን ይኽእል። ነዚ ክፍልኹም ብምጽርራይ ዓራት ብዝግባእ ብምንጻፍ ልስልስ ዝበለ ሙዚቃታት ብምኽፋት ናብ ክፍልኹም እውን ድምቕ ዝበለ ብርሃን ንኽኣቱ ብዘይምግባር ኢቭን ኣከዳድናኹም እውን ዓብዪ ፋክተር ኣለዎ። ንሰውነትኩም ዘርኢ ርቕቕ ዝበለ ክዳን እንተትኽደኑ ይምረፅ። ንመትሎኹም እንዳረኣያ ናይ ፆታዊ ርክብ ስምዒተን ንኽለዓል ስለ ዝገብር እዩ። ናይ ፆታዊ ርክብ ስምዒተን ንኽለዓል ዝገብር ኣከዳድና ክትገብሩ ኣለኩም። ነዘን ሕዚ ዝሓበርኩልኩም ነገራት እንተጌርኩም ቀዲማ ንፆታዊ ርክብ ንኽትዳለው ሰውነታን ኣእምሮኣን ንፆታዊ ርክብ ድልው ንክኸውን ክትገብሩ ስለ ትኽእሉ ዕጋባይ ናይ ፆታዊ ርክብ ንኽትፍጽሙ ዝሕግዘኩም ብሉፅ ሜላ እዩ። ኢቨን ኮንፊደንስኹም በብግዚኡ እንዳወሰኸ ንኽኸይድ ብልዑል መጠን ዝሕግዘኩም ሜላ እዩ። ደቂ ኣንስትዮ እውን ክዕግበኒ ኣይከኣለን ምባል ጥራሕ ዘይኮነስ ነዘን ዝበልክወን ነገራት እንዳገበርክን ናይ ፆታዊ ርክብ ስምዒትክን ከምኡ እውን ድሌትክንን ዘለዓሉ ነገራት ቅድሚ ናብ ፆታዊ ርክብ ምእታውኩም ክትገብራ ኣለክን። ኣብ መበል ሳልሳይ ንሪኦ ሓሳብ ድማ ቅድሚ ፆታዊ ርክብ ክግበሩ ዘለዎም ነገራት ኣለዉ። ነዚኦም ትገብሩ እንተኮይንኩም ዋላ እኳ ሓፂር መትሎ ይሃልኹም ብሉፅ ኣዕጋባይ ናይ ፆታዊ ርክብ ንምፍጻም ዝሕግዙ እዮም። እዚኦም ድማ እቲ ቀዳማይ ኣፍቃሪትካ ወይ ከዓ በዓልቲ ቤትካ ትደልዮ እንታይ ከም ዝኾነ ፈሊኻ ምፍላጥ እዩ። ትደልዮ ናይ ፆታዊ ርክብ ናይ ፖዚሽን ዓይነት ክኸውን ይኽእል። ፆታዊ ርክብ ትፍጽምሉ ኢንቫይሮንመንት ምምራፅ ክኸውን ይኽእል። ክግበረላ ትደልዮ ዝተፈላለዩ ነገራት ክኸውን ይኽእል። ብምጥያቕ ንኣብነት ክትንካእ ትደልዮ ክፋል ሰውነታ እንተሃልዩ ከምኡ እውን ዘይትደልዮ ክፋል ሰውነታ እንተሃልዩ ክትፈልጥዎ ኣለኩም። ከይፈለጥኩም ትሰርሕዎ ጌጋታት ክህልው ስለ ዝኽእል እውን ብምጥያቕ ንምምሕያሽ ክትምኩሩ ኣለኩም። ኣብ እዋን ፆታዊ ርክብ ምምይያጥ ብጣዕሚ ልዑል ጥቕሚ ከም ዘለዎ እውን ብደንቢ ክትፈልጥዎ ኣለኩም። ኣብ ናትና ማሕበረሰብ ብዛዕባ ፆታዊ ርክብ ምይይጥ ምግባር ከም ነውሪ ገይሩ ዝቑፀረሉ ማሕበረሰብ እዩ። ኮይኑ ግና ግድን ብዛዕባ ፆታዊ ርክብኩም ክትመያየጡ ኣለኩም። ኣብ እዋን ፆታዊ ርክብ ዝፍጠሩ ጌጋታት ስለ ዝህልው በዞም ጌጋታት ድማ ፍቕርን ሓዳርን ካብ ምብታን ምይይጥ ምግባር ብጣዕሚ ኣገዳሲ ነገር ከም ዝኾነ እውን ክትፈልጡ ኣለኩም። ነዚ ምስ ረኣና ኣብ መወዳእታ ክሕብረልኩም ዝደልዮ ሓሳብ ኣሎ። ምንም ዓይነት ናይ መትሎ ደው ናይ ዘይምባል ፀገም እንተዘይሃልይኩም ከምኡ እውን ካልኦት ሕማማት እንተዘይሃልይኩም ሳይዝ መትሎይ ንእሽተ እዩ፣ ነፍቃሪተይ ወይ ድማ ንበዓልቲ ቤተይ ክዕግባ ኣይክእልን ኢልኩም ትሓስቡን ትጭነቁን እንተኮይንኩም ትጋገዩ ከም ዘለኹም ክትፈልጡ ኣለኩም። ዋላ እኳ እንተሓፀረ ካብቲ ቅድም ኢለ ዝሓበርኩልኩም ካብ 9.5 ሴንቲሜትር ክሓፅር ስለ ዘይኽእል በዘን ዝሓበርኩልኩም ሓሳባት ተጠቒምኩም ናብ ናይ ፆታዊ ርክብ ዕግበት ክተብፅሕወን ከም ትኽእሉ ክትፈልጡ ኣለኩም። ዘየድሊ ጭንቀት እንተሃልይኩም ካልኦት ናይ መትሎ ፀገማት ክተምፅኡ ትኽእል ኢኹም። ንኣብነት መትሎ ደው ናይ ዘይምባል ፀገምን ቀልጢፍካ ናይ ምውዳእ ፀገም ብሓሳብ፣ ብጭንቀት፣ ብናይ ኮንፊደንስ ምቕናስ ዝመፁ ፀገማት ስለ ዝኾኑ ብዘየጭንቕን ብዘየሕስብን እንዳሓሰብኩም ካልኦት ዘይተሓሰቡ ዘይነበሩ ፀገማት ከይተምፅኡ ክሕብረልኩም ይደሊ። ምንም ዓይነት ናይ ፆታዊ ርክብ ፀገም ከይሃለወኩም መትሎኹም ክገጅፈልኩም ዝተፈላለዩ ሰፕሊመንት ትጥቀሙ እንተኮይንኩም ኩሎም መድሓኒታት ድማ ናይ ባዕሎም ዝኾነ ሳዕቤን ስለ ዘለዎም ዘይነበረኩም ፀገም ከይተምፅኡ ክሕብረልኩም ይደሊ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደውል ምልክት ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ብኮሜንት ኣብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።